ነደይ ንገርዋ። ናይቲ ስደተኛ ደብዳበ ብሳሙኤል ኪዳነ ወዲ ዕቋር፣ መበል 11 ክፋል። መተዓቢተይ፣ እታ ዘይንርስዓ ምሸት ናታ መዘከርታ ኣለዋ። ከምዚ ናይ ንእስነት ኣብ ሕማቕ ጽቡቕ ዘሎ ዓይነት። መስተን ሳዕስዒትን እንተሎ፣ እሞ ድማ ኣብ ደረት ጉብዝና ትርከብ ብዕድመ እንተተኣኪብካ፣ ኣኸለ፣ እምባጋሮ ክህሉ ግድን እዩ። ካብ ብርድኢት ብስምዒት ንኸይድ፣ ሸዊት ናይ ንእስነት ዝኾንና መንእሰያት፣ ኣብ ጭፈራ እንከለና ባእሲ ተላዕለ። ብሰንኮፍ ምኽኒት ጎኒጽካኒ ዝብል ዕውር ምኽኒት። ኣብ ሕጂ ኮይነ ክሓስቦ እንከለኹ ግርም እዩ ዝብለኒ። ግን ከምኡ እዩ ጀምዓይ፣ ንእስነት ዕዳ ስለ ዝኾነ። ወለድ ዘለዎ ዕዳ። እዝክር ምስ ደቂ ማይ ኣንበሳ ኢና ዳዕዋ ጀሚርና። ኣማን ሽፋ ዓርክና ምስ ቢንያም ኩንሊ ዝበሃል ወዲ ማይ ኣንበሳ፣ በታ ዝበልኩኹም ደፊእካኒ ብዝብል ምኽኒት ብቴስታ ክነጓጉዑ ጀመሩ። ኣብ ማእከል ማትኣ፣ ኣብ ማእከል ጭፈራ። ነቲ እምባጋሮ ንሕና እውን ተሓወስናዮ። ደቂ ገዛውቲ ምስ ደቂ ገዛውቲ። ዓራቂ የለን፣ እንትርፎ ጠራሙዝ ዝውርውር። ማትኣ ከም ዳስ መርዓውቲ ተቐየረት። እቲ ክለብ ናይ ሰሓቕ፣ ጸወታን ትልሂትን ዳንኬራን ከም ዘይነበረ፣ ከም ቅጽበት ዕሙር ናይ ባእሲ ዕዳጋ ተቐየረ። እናተሃራረምና ንግዳም ወጻና። መን ይሃርም ኣሎ፣ መን ከ ይህረም ኣሎ ዝፍለጥ ኣይነበረን። ኩሉ ተሓዋዊሱ እዩ። ዓውዓውታን ናይ ኣዋልድ ኣውያትን ከም ሕሱም የቃልሕ ነበረ። ዋና ባር ኣብ መንጎና እናኣተወ ከተዓርቕ ኔው ነጀው ክብል እዝክሮ። ኩላትና መስተ ደፊእና ኔው ነጀው ኢና ንብል ኔርና። በቃ፣ ከምዛ ውራይ ነሳሲ ኔው ነጀው። ኣየ ናይ ንእስነት ዕዳ። ንበዝሕ ነቒዕና ደም ቲፍ ኣቢልና ኢና። ደም ናይ ንእስነት ክንከፍል። ኣብ ኣፍ ደገ ማትኣ እቲ ቅልስ ቀጸለ። መስተ ዝተሓወሶ ቅልስ መቸም ከመይ ከም ዝኸውን ርዱእ እዩ። እናወደቕካ እናተሳእካ ዕንክሊል ምባል እዩ። ሕጊ ግን ዋዛ ኣይኮነን። ራብሻናን ባእስናን ገደብ ተገብረሉ። በዚ መጺኣን ከይበልናያ፣ እታ ብሰንኪ ሕብራ ሮዝማን እናበልና እንጽውዓ ፓትሮል መኪና፣ መስርዕ ምሉእ ኣባላት ፖሊስ ሒዛ ደበኽ በለት። ስርዓት ከተትሕዘና። ኣባላት ፖሊስ ዝልዝል ኢሎም ካብ መኪና ብምውራድ ብኹርማጅ እናገረፉ ገላገሉና። ገላጊሎም ዝኸዱ ከም ሕያዎት ዓረቕቲ ግን ኣይነበሩን። ግድን ኣደብናን ስርዓትናን ከትሕዙናን ዓስቢ ራብሻናን ምዕግርጋርናን ክኸፍሉና ስለ ዝነበሮም፣ ነቶም ክንሃድም ዕድል ዘይረኸብና በብጽምዲ ምቑሕ ሰንሰለት ኣብ ኢድና ሰኩዑልና። እቲ ዓጒጉ ዝዕዘብ ዝነበረን ሕማቕ ንኸይርኢ ዘጻሊ ዝነበረን ሓላፊ መንገዲ ሕጂ ግርም በለ። ኩላትና ርእስና ደፊእና ኣብ ማይ ዝኣተወት ኣንጭዋ ኾንና። ኣብ ትሕቲ ሕጊ ምስ ወደቕና፣ ንጹሃን ክንመስል ክንጠቓቐን ንዝከረኒ። ከም ዝተበደልና ከነእምን። ንሕና ኢና ሰብኡት ንብል ከም ዘይነበርና፣ ከም ርህሩህ ሳምራዊ ምምጽዳቕ ተተሓሓዝናዮ። እቶም ኩሉ ዝፈልጡ ኣባላት ፖሊስ ግን፣ እዚ ክርዳድ እዩ፣ እዚ ድማ ስርናይ እንከይበሉ፣ ነቶም ዝተተሓዝና ከም ዕንጸይቲ ኣብታ ሮዝማን ጨሪሖምና፣ ናብ ቤት ማሕቡስ ካልኣይ መደበር ተወንጨፉ። ነቲ ንብረት ተሰይሩኒ ዝብል ዝነበረ ዋና ባር ኣቱ ድማ፣ ኣብ ጋቢና ኣእትዮም ምሳና ተማልእዎ። ሕሳቡ ከወራርድ። መተዓቢተይ፣ ካብ ኣውራ መልእኽተይ ናብ ሕሉፍ ተመሊሰ ምህውታተይ ትርድኡለይ ትኾኑ እየ ዝብል። ኣብዚ ዘለኽዎ ናይ ስደት ህይወተይ ሕሉፍ እናቋሰኹ ጥራይ ብተስፋ ስለ ዝነብር። ኩሉ እቲ ዝሓለፈ፣ ዋላ እውን ሕማቕ ዝኽሪ ይኹን ዘዘኪረ እየ ተስፋ ዝስንቀሉን ሕጽበት ኣእምሮ ዝገብረሉን። ኣብ ዘለኽዎ ደኣ፣ ኣሽንኳይ ንንእስነተይ ዘዘክሩ ጀምዓ ክርኢ፣ ደርሆ ጎረቤት ከማን ኣብ ልዳት ቤተይ ዘይትመጸኒ? ኣብ ካልኣይ መደበር ፖሊስ ምስ ኣተና፣ ስኽራንና ግዲ ክነፍሰልና ጀሚሩ፣ ቃንዛ ክስምዓና ጀመረ። ነፍስና ክንፈልጥ ጀሚርና ማለት እዩ። ንኣቱ ማለት ዋና ማትኣ፣ ንስኻ ኩሉ ዝወረደ ክሳራን ናይ ዝሰተይዎ ሕሳብን ሒዝካ ጽባሕ ንግሆ ምጻእ ብምባል ኣፋነውዎ። ንዓና እውን ብምኽርን ማዕዳን ዝለቁና መሲልና ነይሩ። ከምዚ ባእሲ ናይ ቆልዓ ጎረቤት። ከም ዝሓሰብናዮ ግን ኣይጸንሓናን። እናጀለጡ እዮም ናብ ካሜራታት ፋሕ ኣቢሎምና። ሽዑ ትዝክሩ እንተኾንኩም መተዓቢቲ፣ እቲ ዘዘኪርና ንስሕቀሉ ዝነበርና ኣብኡ እዩ ኣጋጢሙ። ኣደይ መዓረይ፣ ኣቦይ መዓረይ፣ ኣያይ መዓረይ እናበልና ኢና ነእዊ ነይርና። ኣናብስ ከተማ ዝነበርናስ ኣብ ትሕቲ በትሪ ፖላይስ ምስ ኣተና ምልማን ኮነ ድምጽና። መቸም ሽዑ ኣብቲ ሃሞት ዝነበርኩም መተዓቢተይ ሽዑ ዝተናዘዝናዮ ትርስዕዎ ይብልን እየ። ብድሕሪኡ ብማስያ እናምጸና ነዊሕ እንዲና ስሒቕናሉ። እከለ ከምዚ ኢሉ፣ እከለ ከምዚ ኢሉና እናበልና። ዘይርሳዕ ዝኽርታት ንእስነት ጸይረ እየ ነዊሕ ተሰዲደ መተዓቢተይ። ፈትሊ ዛንታይ ከላግበልኩም። ናይ ካልኣይ መደበርን ናይ ሊብያ ሃንገርን። ኣነ ኣብታ መወዳእታ ዝነበረት ካሜራ 4 እየ ኣትየ። ምሳይ ድማ ካብ ገዛውትና ዜናዊ ዓብደላን ሙኒር ወዲ ሓያትን ነይሮም። ካብ መባእስትና ድማ ማለት ደቂ ማይ ኣንበሳ፣ ኣልሻ፣ ትፉነን ወዲ ቲራቮሎን። ከመይ ኢለ ክርስዕ? ዘይርሳዕ ናይ ንእስነት ዝኽሪ እንድዩ። ዋላ እውን ሕማቕ ገጽ ናይ ህይወት ይኹን፣ ኩሉ ዝሓለፈ ክዝክሮ እንከሎ ናቱ መቐረት ኣለዎ። ብፍላይ ድማ ብሰንኪ ስደት ካብ ማሕበረሰብካን መተዓቢትኻን ምስ እትፍለ። ኣብቲ እዋን ንዝበዛሕና ቤት ማእሰርቲ ምእታው ፈለማይና እዩ ነይሩ። ዕድሜና ድማ ካብ ትሕቲ 18 ዝበዝሕ ኣይነበረን። ኣብቲ ሓዲግ ዕድመ ዝነበርና ኢና። እቲ ብዓበይቲ ልኬቶታት ዝተዓጽወ ገዚፍ ናይ ጥልያን ማዕጾ ጨርባሕባሕ ኢሉ ክኽፈት እንከሎ፣ እቲ ድምጹ ጥራይ ምሉእ መቕጻዕቲ እዩ ነይሩ። ልክዕ ከምቲ ናይ ሊብያ ሃንገር ክኽፈት እንከሎ ዝነበሮ ድምጺ። ኣነ ናብ ቤት ማእሰርቲ ምእታው ግዲ ፈለማየይ ኮይኑ፣ እዛ ሩሐይ ክትመሉቕ ከም ዝደለየት እዝክር። ድሕሪ ነዊሕ ዓመታት እዩ ድማ ኣብ ሊብያ ብገዛእ ፍቓደይ ነቲ ድምጺ ባዕለይ ዝኸድክዎ። ኣብ ኣስመራ እንከለኹ ብኣበሳይ፣ ኣብ ሊብያ ድማ ብፍታወይ ኣሽሓት ከፊለ። ንኽልቲኡ ከመሳስሎ እንከለኹ የስተንክር እየ። በበይኑ ገጽ እቲ ኣበሳ ናይ ህይወተይ እዩ። ፈጺሙ ዘይራኸብ ሓደ ዝመስል ገጽ። ክልቲኡ ግን ዘመሳስል ኣለዎ። እቲ ናይ ኣስመራ ብጻዕዳ ንእስነተይ፣ እቲ ናይ ሊብያ ድማ ብጸሊም ናይ ንእስነት ምርጫይ። ኩሉ ብንእስነት። ልክዕ ከምቲ ናይ ኣብ ኣስመራ ኣቢሰ ዝተቐየድክዎ፣ ኣብ ሊብያ እውን ብዘይ ክሲ ምስ ተቐየድኩ፣ ምንጻፍ ናይ መሬት እዩ ተቐቢሉኒ። ኣብ ኩሉ ድቃስ የለን። እንትርፎ ምንጻፍ ተረይዕካ ምስ ቁርቋር። ኣብ ኣስመራ ኣብ ዓደይ፣ ኣብ ዙርያ ቤተሰበይ፣ ምስ ገበታ ተስፋይ እየ ነይረ። ኣብ ሊብያ ግን በንጻሩ፣ ኣብ ዘይፈልጦ ሃገር፣ ኣብ ዘይፈልጦ ቦታ፣ ምስ ምኹን ተስፋይ። ኣብ ናይ ኣስመራ ምቕያደይ ከም ዝወጽእ ዘይብተኽ ተስፋ ነይሩኒ። ኣብቲ ብገዛእ ምርጫይ ዝኣተኽዎ ናይ ሊብያ ቤት ባሕሙስ ግን ዝኾነ ተስፋ ናይ ጽባሕ የብለይን። ጽባሕ ህግባይ ዘይብለሉ ፍርዲ ይጽበየኒ ከም ዝነበረ ርዱእ እዩ። ዝፈልጦ ናይ ህይወት ሕቶ ዝጠልብ ፍርዲ። መተዓቢተይ፣ ካብ ካልኣይ መደበር ፖሊስ ብዕርቅን ንዘዕነናዮ ብምኽሓስን ኣብ ሳልስቲ ኢና ወጺና። መሬት ከይወግሐ ስድራና መጺኦም ኣጣይቖምልና። ጉዳይና ምስ ፈለጡ ድማ ብዕርቅን ምርድዳእን ናብ ንቡርና ከም ንምለስ ገይሮም። ኣብ ሊብያ ዝኣተኽዎ ናይ ፍታው ቀይዲ ግን ከም ናይ ኣስመራ ከም ዘይኮነለይ ነቲ ናይ ዝኣተኽዎ ሃንገር ናሕሲ እናጠመትኩ ተገንዚበዮ እየ። ምኽንያት ነይሩኒ እዩ። ኣብኡ ፈጺሙ ዝሓተለይን ዝጣበቐለይን ፈጺሙ የብለይን። ኣብ ዙርያይ ዘጣይቐለይ የለን። ስድራይ፣ መቕርበይ፣ ኣዕሩኽተይ፣ ሕቖይ ሂበዮም ኣርሒቐ ተሰዲደ ስለ ዝነበርኩ። ምሳይ ዝነበሩ ልክዕ ከማይ እዮም። እንዳወደቑ እናተንስኡን ገንዘብ እናኸፈሉን ኣብቲ ዓዲ ሰብ ዝበሃል ንኽበጽሑ ብተስፋ ዝምነዩ። ንነብሶም እምበር ንኻልእ ዝኸውን ዝጥቀስ ዝገብርዎ ኣይነበሮምን። እንትርፎ ብናይቲ ዘይክፈሎ ቃላት ምጽንናዕን ተስፋ ምስናቕን። እቲ ናይ ሊብያ ሲንላዊ ዝመስል ቤት ማእሰርቲ ናይ ወለንተኛታት፣ እሞ ድማ ገንዘብ ትኸፍለሉ፣ ከም ናይ ኣስመራ ካልኣይ መደበር ኣይኮነን ኩነታት ኣየሩ። ንመኻዚኖ ተባሂሉ ዝተሰርሐ እዩ። ልክዕ እውን ድሒርና ከም ዝፈለጥናዮ፣ ሊብያውያን ነጋዶ ባሕሪ ሰብን ጀላቡን ብኮንትሮባንድ ዘምጽእዎ ንብረት ከም ዝኽዝንሉ ፈሊጥና። ከም ናይ ኣስመራ ሕጋዊ ቤት ማእሰርቲ ዓይኒ ምድሪ የብሉ። ኣብ ሓደ ጸግዒ ዝተቐመጠ ቁራጽ ፊስቶ ኢኻ ሽንትኻ ትደፍእ። በቃ፣ ልክዕ ከም ናይ ገበን እስረኛ። እሞ ድማ ኣብ ጭው ዝበለ በረኻ፣ ኣበይ መኣዝን ኣለኻ ዘይትፈልጠሉ ናይ ሊብያ በረኻን ገማግም ባሕርን። ኣኽበርቲ ጸጥታ እንተሒዞምኻ ድማ ካብ ዝገደደ ናብ ዝበኣሰ ትሰግረሉ። ህይወትካ ኣብ ኢድካ ጨቢጥካ ብስቅቕታ ትዕዘመሉ ዘይሕጋዊ መዐሸጊ። መተዓቢተይ መናእስተይ፣ ኩሉ ዝጸውየኩም ዘለኹ ነደይ ነገርዋ። ፈትየ ዘይኮንኩስ፣ ዋላ ክርስዖን ከህስሶን ይድለ፣ ፈጺሙ ዘይሕከኽ ምዕራፍ ናይ ህይወተይ ኮይኑ እዩ። ገፈል ናይ ዕምረይ ክኸውን ዘሰናደውክዎ በሰር ናይ ምዕራፍ ህይወተይ። እቲ ዘይፈልጦ ገነት ናይ ዓለም ንኽበጽሕ ዝኸድክዎ ግናይ ምዕራፍ። እወ፣ ነደይ ንገርዋ። ወዳ ነታ ዓዲ ሰብ እትብሎ ዘላ፣ ግን ዓዲ ሰብ ኮይኑ ዘይጸንሖ ሃገር ንኽበጽሕ ዘሕለፎ ናይ ህይወት መከራ ጽወይዋ። ነደይ ንገርዋ። መሪር ናይ ገማግም ባሕሪ ጩራ ጸሓይ ምስ ወቕዓኒ፣ ዓይነይ ከፈትኩ። ኣብ ቤተይ ዘለኹ እዩ መሲሉኒ። ከባቢየይ ብብዕጉገይ ምስ ኣዘርኩ ግን፣ ኣብ ቦታ መከራይ ከም ዝነበርኩ ዘከርኩ። ሕልምን ጋህድን በበይኑ ኮይኑ ጸንሓኒ። ሕልመይ ይሕሸኒ በልኩ ብውሽጠይ። ሕልሚ ጥዑም። ያላ ያላ ተስእ፣ ምንጻፍካ ኣክብ ዝብል ድሙቕ ደሃይ ነቲ ሃንገር በሓቶ።